ናትና ውሳነ ሰላም ንገር ምስ ኩሉ። ኮለ ምስ ሻዕብያ፣ ያው መንግስቲ ኤርትራ፣ ምስ ፋኖ፣ ምስ ኩሉ ጎረቤትና፣ ምስ ኩሎም ሰላም። ጉዳይ እንተሃልዩካ እውን ናብ ሚድያ እዩ ጉዳይካ ትፈትሖ። ስለ ዝኾነ ዕድል ነቶም ጸላእትና ዓብዩ ዝኸፍት፣ ነዚ ትግራይ ናብ ሓደጋ፣ ኣብ ሓደጋ እዩ ዘሎ፣ እንደገና ናብ ካልእ ሓደጋ፣ ናብ ዝገደደ ሓደጋ ዘሳጥሕ ብዝኾነ ይኹን መንገዲ ክቕበል። ሶያ ጥቅምቲ 6 ኣለኹም እዚኣ ሶያ እዚ ደኣ ተጸውያ ካሊእ ተኩሲ እንደሊ ይኣኽለና። ካሊእ ለለዉ ደቅና ኣይንልክምን። ይብቃዕ በቃ። ብሰላማዊ መንገዲ ንፍትሓዮ። መጀመርያ እውን ተጋጊና ኢና ናብ ዘይኮነ ኢና ኣቲና። ኣብ ዘይንኽእሎ ብቕልፅምና እናበልና ደቅና ኣቲና። እኹል እዩ። ኣየድልን ተኩሲ። ኣብ ውግእ ዝርከብ ነገር የለን። መናእሰይና ፈቐዶ ሊብያ እዮም ይኸዱ ዘለዉ። ፈቐዶ ስዑድያ እዮም ይኸዱ ዘለዉ። ስራሕ ንፍጠረሎም። ስራሕ ንፍጠረሎም። መንእሰይ ይደርፍ እዩ ዘሎ። ይኸይድ እዩ ዘሎ። እንታይ ኢና ንርኢ ዘለና? ዝተሓነቐትን ዝተቖረፀትን ትግራይ ሒዝካ ዕሚን ኢና ንበቀል ኣይትበል። ጉዳይ ንርኣ። እንታይ ኢና ንብል ዘለና? ኢሮብ ጠፊኡ ኣለዉ። ጉዳይ ምዕራብ ጥራሕና ክነብል። ትግራይ ትሓምም እያ ዘላ፣ ትመውት እያ ዘላ። ኣብ መራሕትና ናይ ታሪክ ሓላፍነት ተንሲኣ እያ ዘላ። ናይዚ ወለዶ እዚኣ ናይ ምውፃእ። እታ ሸርማን ትግራይ ሕዚ ቋንቋ ተቆርጦ። ሰላም፣ ከመይ ትውዕሉ? ከመይ ትቕንዩ? ወዲ ሰውራ እየ። ሎማዓንቲ እውን ሓደ መደባት ሒዘልኩም መፅየ ኣለኹ። ሓደ ክልተ ዝኾነ መደባት፣ ንሰን ብዛዕባ ናይ ዘሎ ህሉው ኩነታት እየን። በቲ መጀመርያ ዘሎ ኩነታት ክጅምር። እዚ ዘሎ ኩነታት ብዛዕባ ኣብ ትግራይ ዘሎ ነገራት እዩ። ብዛዕባ ኣብ ትግራይ ዘሎ በዓል ደብረፅዮን ዝብልዎ ዘለዉ ሰሚዕና ኣለና። ኣብ መንጎ ደብረፅዮንን ኣብ መንጎ ጌታቸው ረዳ ዝግበር ዘሎ ህልኽ፣ ንህዝቢ ትግራይ ናበይ ገፁ እዩ ክመርሖ ዝብል እዩ። ንሱ ከዓ ብናተይ ርድኢት ክገልፆ ክፍትን እየ። እንታይ እዩ፣ ብሓፈሻ፣ እዚ ኩነታት እዚ ትማሊ ዝጀመረ ኣይኮነን ወይ ሎሚ ዝጀመረ ኣይኮነን። ናይ ነዊሕ ዓመታት ውፅኢት ናይ ዝሓለፈ 20 ገለመለን ዓመታት ማለት እዩ። እዞም መራሕቲ እዚኦም፣ ስጋብ እዛ ሰዓት እዚኣ እቲ ክገብርዎ ዝፀንሑ ፕሮፓጋንዳ ንህዝቢ ትግራይ ከም ዘይጠቅም፣ ካብ መጀመሪኡ እውን ምስ ህዝቢ ኤርትራ እውን ከናቑትዎ ከባእስዎ ከለዉ፣ ንረብሓ ፍሉያት ጉጅለ፣ ንረብሓ ጭፍራ ወያነ፣ ንረብሓ ምዕራባውያን ምዃኑ ኩሉ ህዝቢ ይፈልጦ እዩ። ሓድሽ ኣይኮንኩን ክነግረኩም። እንታይ ደኣ እዩ ተፈጢሩ ሕጂ ንዝብል ሕቶ ግን፣ ንህዝቢ ትግራይ ምድንጋር ተባሂሉ ስጋብ እዛ ሰዓት እዚኣ እንታይ እንዳተባሃለ ክየድ ፀኒሑ ማለት እዩ። ንሱ ውዕል ፕሪቶርያ ዝበሃል ነገር እዩ። እዚ ከም ካቨር ዝጥቀሙሉ እዮም። ውዕል ፕሪቶርያ ዘይኮነ ግን ውዕል ፕሪቶርያ ንምንታይ መፂኡ፣ እንታይ እዩ ነይሩ፣ ክቡር ፕረዚደንት ፅቡቅ ገይሩ ገሊፅዎ እዩ። ናይ ፕሪቶርያ ናይ ሰላም ስምምዕ ማለት ከም ትፈልጥዎ እዩ። ብሓጋጣሚ ክነግረኩም እንታይ ይበሃል ነይሩ? ረቡዕ፣ ማለት ሰንበት መዓልቲ ይመስለኒ፣ ጻድቃን ይዝክር እዩ። ኣሜሪካ መጺኦም ኣብዚ ክወስዱና ክዳን ኣይነበረንን ኣጋጣሚ ኣነ። ጠፋእና ምስ ኮነ ጠፍኡ፣ ስለዚ ነድሕኖም ነገላግሎም ተባሂሉ ናይ ጅቡቲ ኦፐሬሽን መጽያ። ካብኣ ተተጻዒኖም ገሊኦም ካምፓላ ከይዶም፣ ገሊኦም ፕሬቶርያ ከይዶም ፈርም ተባሂሎም ወረቐት ፈሪሞም። ወረቐት ተወዲኡ ፈርም ተባሂሎም ፈሪሞም። ካልእ ኣማራጺ የለን። ኣብ ውዕል ፕሪቶርያ ስለምንታይ እዮም ከይዶም እንተ ደኣ ኢልካ፣ ዋላ ሓንቲ ካልእ ኣጀንዳ የብሉን። ናይ ካልእ ሓድሽ ነገራት ክፈጥሩ ወይ ጉዳይ ሰላም ተረዲእዎም ገለ ኣይኮነን ናብ ውዕል ፕሪቶርያ ቀሪቦም። ነዚ ግን ከም ጉልባብ ክጥቀምሉ፣ ንህዝቢ ትግራይ እውን ከደናግርዎ ጸኒሖም እዮም። ብውዕል ፕሪቶርያ ዝበሃል ኣጉል ስነ ሓሳብ ግን ኣብ መወዳእቱ እንታይ ገንፊሉ እንተ ደኣ ኢልካ፣ እቲ ናይ ብሓቂ ሕብሮም ክረአ ጀሚሩ ማለት እዩ። ናይ ደብረጽዮን በል ዋላ ናይ ጌታቸው በል ማለት እዩ። ስለዚ እቲ ምድንጋር ስቲል ይቕጽልዎ ኣለዉ። ጌታቸው እንታይ እዩ ዝብል? ጌታቸው፣ ኣሚን፣ ኲናት ኣየድልየናን እዩ፣ ምስ ህዝቢ ኤርትራ ይኹን ዋላ ምስ ካልእ ሰላም ክንገብር ኢና ይብል ኣሎ። ደብረጽዮን እውን ከምኡ፣ ከከም ድላይካ ገይሮሞ እቲ ሰላም ማለት እዩ። ሕጂ ዓቕልኻ ምስ ጸበበካ ምስ ህዝቢ ኤርትራ ሰላም ኢና ክንገብር ገለ ዝበሃል ሓሳብ እዩ። ህዝቢ ኤርትራ ኣይኮነን ሽግር ኣምፂሎም። እቲ ኣጉል ዝኾነ ስነ ሓሳቦም፣ እቲ ኣጉል ዝኾነ ፖለቲካዊ ረኣዮም፣ እቲ ኣጉል ዝኾነ ናቶም ምስ ምዕራባውያን ዝነበሮም ዝምድናታት ይኹን ምስ ኣብ ኣፍሪቃ ክገብርዎ ዝፀንሑ ምጉጃላት በል፣ እቲ ብዓቢኡ ድማ ብዓቢኡ ኣብ ልዕሊ ኤርትራ ክወዝዎ ዝፀንሑ ስጉምትታት ንዕኦም እዩ ኣብዚ ደረጃ ክወድቁ ገይርዎም ማለት እዩ። ስለዚ ሕጂ ምስ ኤርትራ ሰላም ኢና ንደሊ ክበሃል ከሎ ሲ እንታይ ማለት እዩ? ሕጂ ኣብ ውዱእ ኣብ ሕፅቦና ወዲእና ምስ መሰንቀፅናዮም ሕጂ ብዛዕባ ምስ ኤርትራ ሰላም ክንገብር ኢና ዋላ ዝምድና ገብር ኣሎ ዶ ርክባት ግበር ኣሎ ዶ ገለ ዝበሃል፣ ነዚ ዝገብር ነዚ ዘፍቅድ ኣብ ኤርትራ ኣሎ ኢለ ይኣምን እየ። ዝኾነ ይኹን ሰብ እውን ብኸምኡ ክርድኦ የብሉን። ምስዚኦም ዝግበር ዝኾነ ይኹን፣ ምስዚኦም ዝግበር ዝኾነ ይኹን ናይ ስምምዕ ይኹን ናይ ሰላም ዝግበር ነገር የለን። ዝሓለፈ 20 ገለ መለን ዓመታት፣ 27፣ 28 ዓመታት ዝኸድናዮ ብናይዚኦም ፅፅዋይ ክዓፅውዎ ወይ ነዚኦም ብሰንኪ ሰላም እዩ ኣብ ህዝቢ ትግራይ ከምዚ ወሪዱ ዘሎ ገለ ዓይነቱ ሰላም ክንገብር ኣለና ገለ ዝበሃል ኣተሓሳስባ ብመሰረቱ ግጉይ እዩ። ምናልባት ምስ ህዝቢ ምስ ህዝቢ ንራኸበሉ መድረኽ ሓደ ንረጋጋእ፣ ንረጋጋእ። ኣይ፣ ተረጋግዑ፣ ተረጋግዑ። ንረጋጋእ፣ ንረጋጋእ። ንረጋጋእ። ሓሳብ፣ ሓሳብ፣ ሓሳብ ኣቕርቡ። ልዕሊ ዝኾነ ይኹን ግዜ፣ ልዕሊ ዝኾነ ይኹን ግዜ ሓሳብ፣ ሓሳብ ዝቐርበሉ መድረኽ። ለዓለም ወረዳታት ዝኾነ ትግራይ ፍደይነ እያ። ትግራይ ዘይፍደይ ንህይወቶም ከውፅኡ እዚኦም፣ እዚኦም ይኾኑ መፅያ። ደሓና ያዋ፣ ያዋ። ደሓና ያዋ። ይኾነ ያዋ። ይቕረ ያዋ፣ ያዋ። ምክላ ያዋ። ደሓና ያዋ። ችግር የብሉን። እንታይ ክረኽብሉ ነብዑ? ደሓና ያዋ። ኩሉ ግዜ ያዋ። ኣታፈቶም እንተሪኹም ክትዓውዱ ነይርኩም። ደሓና ያዋ። ሞያኦም ተረሲዑ ንባለስልጣናት መጫወቲ ኮይኖም ቆልዑ ብጣዕሚ ስኢሉ ሕዝነካ እምበር ሞትማ ትወፅእ ተለኩ እዮም ሞይቶም። እዚ ትግራይ እዚ ይኾነይ ካሕስኡ እዚ ትግራይ ዘይከሓስ ውርደት እዩ። ውርደት ወራዳታት እዮም በእውነት። የገለማ የገለ ፓርቲ ዝበሃል ነገር ኣይፈልይ ኣነ። ወራዳታት እዮም። ስለምንታይ እዚ እኖ ትግራይ በሊዓ እኳ ከይትነብዕ ብጥይት ብመንከራ ብኽያ ኣሎ እኮ በሊዕኻ ጸጊኻ እኮ እዩ ልብከ ንብዓት ትወፅእ። ስራሕ እኮ ይኾን። ወራዳታት ለዓለም ወረዳታት ዝኾኑ ትግራይ ትፍደይ ነይራ። በእውነት እዚ ትግራይ ዘይፍደይ ሕመቖም ንውሽጢ ሓዊኦም ጽቡቕነቶም ልደገ ገይሮም መጀመርያ እቲ ዝመረጋግዑ ዓመት ገለ ኣኸባ ይግበር ድዩ ኮይኑ ይበሃል ድዩ ኮይኑ ኣነ ማይም እየ ምሁር ኣይኮነ። እግዜር መስገን ጌታ ላበኒ ቅበሎ እየ። ንህይወቶም ከውፅኡ እዚኦም ህይወቶም ከውፅኡ እዮም ተገበረ ስራሕ ንህዝቢ ትግራይ ይኾን ኢሉ ወፅኡ ንባዕሎም ንዓለሞም ኢሎም እዮም። ንህይወቶም ከድሕኑ እዮም። ንከይደሓዙ ዝተገበረ ስራሕ እዩ። ብመሰረቱ ግጉይ እዩ ንሱ። ስለምንታይ እዩ ግጉይ ኮይኑ ዝብል ሕቶ ከዓ ከምዚ ክገልፆ ዝፀናሕኩ ወይ ድማ ከምቲ ንኩላትና ንፈልጦ፣ እዞም መራሕቲ እዚኦም ሕጂ ዓቕሎም ምስ ፀበቦም፣ ሕጂ ህዝቢ ትግራይ ተገምጢሉ፣ ድምፁ ከስምዕ ምስ ጀመረ፣ ብዛዕባ ናይ ሰላም ዝመስል ቋንቋ ከስምዑና ወይ መልእኽትታት ከስምዑና ገለ ዝሓስብዎ ዘለዉ በፍፁም፣ በፍፁም ቅቡል ክኸውን ኣይክእልን እዩ። ንሕና ንብሎ ሓደ ነገር እዩ። ንሕና ምስ ዝኾነ ይኹን ህዝብታት ፅልኢ ኣየድልየናን እዩ። ምስ ዝኾነ ይኹን ህዝብታት እውን ፅልኢ የብልናን። ፅልኢ ክንምስርት ኣይንደልን ኢና። ህዝቢ ትግራይ ይኹን ህዝቢ ኢትዮጵያ ሰላም ገይሩ ክነብር፣ ህዝቢ ሱዳን ይኹን ካልእ ህዝቢ ሶማል እውን ሰላም ገይሩ ክነብር ኢና ንደሊ። ብሰንኪ ዘሎ ሓደ ክልተ ናይ ረሳሓት ፖለቲከኛታት ዝፈጠርዎ ግን ናዕብታት፣ ፅልእታት ኣብ ህዝብታት ምስራጥ ክኽየድ ፀኒሑ። ብመንገዲ ኤርትራ ግን ከምቲ ኩላትና ንፈልጦ፣ ናይ ፖሊሲ ናይ ኤርትራ ግን ምስ ዝኾነ ትኹን ህዝቢ፣ ዝኾነ ይኹን ህዝቢ፣ ምስ ጎረባብትና ይኹን ምስ ካልእ ሰላም ከም ዘለና ኢና ንዛረብ ንሕና። ስጋብ ሕጂ እውን ከምኡ እዩ ናትና ዕላማ። እቲ ሰላም ክመጽእ እንተ ደኣ ኮይኑ እውን ብመገዲ ደብረጽዮን ኣይኮነ ዋላ ብመገዲ ጌታቸው ከም ዘይኮነ ዝኾነ ይኹን ሰብ ክፈልጦ ክኽእል ኣለዎ። ስለዚ ኤርትራ ኣብ ናይዚኦም ሓሸውየ ወይ ኣብ ናይዚኦም ፍልስፍና ኣትያ ዝኾነ ይኹን መግለጺ ኣይተውጽን እያ። ኣብ ናይዚኦም ፍልስፍና ኣትያ እውን ብዛዕባ ሰላም ትምስርቶ ዋላ ሓደ ክህሉ ኣይክእልን እዩ። እዞም ሰባት እዚኦም ንልዕሊ 20 ገለመለን ዓመት ንህዝቢ ትግራይ ኣብ ሽግር ከእትውዎ ዝጸንሑ ሰባት እዮም። ኣብ ኲናት ኣእትዮም ክጥጥቕዎ ዝጸንሑ ሰባት እዮም። ስለዚ እቲ ሓደን ቀንድን ክፍለጥ ዘለዎ ብመንገዲ ኤርትራ ሕጂ እውን ሰላም ኢና ንደሊ። ሰላም ግን ምስ መራሕቲ ወያነ ዘይኮነ ወይ ምስ መራሕቲ ህወሓት ኣይኮነን። ንሕና ሰላም ክንገብር ተደኣ ኮይና ብሕጂ ምስቶም እዚኦም ምስ ተኣለዩ ዝመጽእ ሰላም ተዘይኮይኑ ምስዚኦም ዝግበር ሰላም የለን። ስለዚ ዝኾነ ይኹን ሰብ ነዚ ፈሊጡ ድማ ኣብ ናይዚኦም ህዝቢ ኤርትራ ኩሉ ዓቕሊ ገይሩ ስቕ ኢሉ ሰምዖም ኣሎ፣ ንሪኦ ኣለና ኩሉ ነገር ዝግበር ዘሎ ማለት እዩ። እንተን ማዕረ ማዕሪኡ ኸዓ ህዝቢ ትግራይ ዝብሎ ዘሎ ንሰምዖ ኣለና፣ ንሪኦ ኣለና። ዘሕዝን እዩ። ግን ኤቭሪቲንግ ሕጂ እንታይ ኮይኑ፣ ከም ኣነ ዝተረዳእኮ ናይ መወዳእታ ኮይኑ፣ ቱ ሌት ኮይኑ። ስለዚ ኣብ ሓደ ቱ ሌት ዝኾነ፣ ኣብ ሓደ ተበሊዑ፣ ተበላሊዑ፣ ተባጣጢሱ፣ ነገራት ኣብ ሓዊ ደርብዩ፣ ነገራት ኣብ ዘየድልዮ ኣንፈት ሰዲዱ፣ ንህዝቢ ትግራይ ኣብ ሽግር ኣውዲቑ፣ ላስት ሚኒት ሕጂ ከምዚ ዶ ከምቲ ዶ ዝበሃል ነገር ቅቡል ክኸውን ኣይክእልን እዩ። ንሕና ፓርቲ ናይዚ ኣይኮናን፣ ወይ ኣካል ወይ ጉጅለ ናይዚኦም መውፅኢ ኣፍ ክንከውን ኣይንደልን ኢና። ስራሕ ኣለና፣ ጉዳይ ኣለና፣ ዝዓበየ ዕላማ ከ ኣለና። ስለዚ ኣብ ናይዚኦም ሓሸውየ ዘእቱ ንሕና ከም ህዝቢ ኤርትራ ኣይንደልዮን ኣይንሓስቦን እውን ኢና። ስለዚ ህዝቢ ትግራይ ሰላም ክረክብ ድሌትና እዩ። ህዝቢ ኢትዮጵያ ሰላም ክረክብ ድሌትና እዩ። እቲ ሰላም ግን ከመይ ጌርካ ተምፅኦ ካልእ ኣርእስቲ ኣለዎ ማለት እዩ። ስለዚ እንታይ እዮም ክገብሩ፣ እንታይ እዮም ክኾኑ መወዳእቱ ዋላ ሓደ ዝፍለጥ ነገር የለን። ዋላ ሓደ ዝፍለጥ ነገር የለን። ኣብ መወዳእቱ ሎሚ ሕራይ ንሪኦም ኣለና ኣብ ፈቆዶ ሜድያታቶም ናይ መረረ ናይ ዕግርግር ዝመስል ንሪኦ ኣለና። ጌታቸው ጻድቕ ክመስል ፍትን ኣሎ። ደብረጽዮን እውን ከምኡ በቲ ናይ ደላይ ሰላም ተመሲሉ ካልእ ጣቋ ክሰርሕ ንዓና ንምድንጋር ገለ። ንሕና ብሕጽር ዝበለ ግን ድሕሪ ናይ ሰውራ ኤርትራ ወይ ድማ ድሕሪ ናይ 97 ዝገበርኩሞ ዓቢ ጌጋ ጥልመት ምሳኹም ዝኾነ ይኹን ናይ እምነት ወይ ዝኾነ ይኹን ናይ ሰላም ዝምድናታት ክህልወና ኣይንደሊና። ምስ መራሕቲ ወያነ እየ ዝዛረብ ዘለኹ። ስለዚ ነዚኣ ፈሊጡ ኸዓ ኩሉ ኤርትራዊ ክርድኦ ኣብ ናይዚኦም ሃለውለው ክንኣቱ እውን ኣይንደልን ኢና። ምኽንያቱ ኣብ በዓል ቲክቶክ ዝግበር ዘሎ ክስታይ ገለ ንሪኦ ኣለና። በዚ ኮይኑ በቲ ኣብ ናይዚኦም ዕግርግር ክንነብር ኣይንደልን ኢና። ኣብ ናይዚኦም ፍልስፍናታት እውን ክንነብር ኣይንደልን ኢና። ስለዚ ጉዳይ ናይ መራሕቲ ወያነ ጉዳይና ኣይኮነን። ህዝቢ ትግራይ ስርሑ ክገብር እዩ ዘለዎ። ህዝቢ ትግራይ ነዚኦም ዝተፈላለየ ሜድያታት እንዳገበረ ነዚኦም ኣልዩ ምስ ህዝቢ ኤርትራን ምስ ህዝቢ ኢትዮጵያን ከመይ ገይሩ ሰላም ይምስርት ድውስን ንሱ ባዕሉ ቀንዲ ህዝቢ ትግራይ ደኣ እምበር ደብረፅዮን ኣይኮነ ዋላ ጌታቸው ኣይኮነ። እዚኦም ወጮ ተገምጠልካዮ ወጮ እዮም፣ ዋላ ሓደ ፍልይ ዘለዎም ኣይኮኑን። ስለዚ እቲ ሰላም ንደልዮ እኳ ተኾና ግን በዚኦም ዝመፅእ ሰላም ዝኾነ ይኹን ኤርትራዊ ዝብህጎ እውን ኣይመስለንን እዩ። ተራኺብና ዶ ዋላ ምስ መንግስቲ ኤርትራ ናይ ሰላም ክስታይ ንምስርት ኣለና ዶ ገለ ዝበሃል ንሕና ሓደሽቲ ኣይኮናን። ስለዚ ንፈልጦ ኢና እቲ ፖሊሲ ናይ ኤርትራ ዋላ እቲ ኣመራርሓ ናይ ኤርትራ ማለት እዩ። ሓደ እዚ ኮይኑ ካልኣይ ኣብ እስራኤል ዝግበር ናይ ዕርቂ ጉጅለ ተፈልዮም ኣለዉ። ፅቡቕ እዩ፣ ዘሐጉስ እዩ። ክቕፅልዎ ከዓ ኢና ንምሕፀን። ሓራይ፣ ወለንታውያን ማሕበር ዕርቂ ሕድሕድ ምፍሳስ ደም ኤርትራውያን ኣብ እስራኤል ብድሌትና ብተበግሶና ዘበገስናዮ ኮይኑ ናብ ደረጃ እዚ ምብቅዑ ከዓ የሐጉሰና። ሰላም ዓለይኩም ወረሕመቱላሂ ወበረካቱ። ዓራ መለታነ እንኮ ኤሪትሪን ወሊትያ ወሊትያ ይንሕኑክ። ኢንሻኣላ ካፋ ታለ ተገቲታነሚክ ሰላም እስራኤል ኢለ ኣካያኬካ መጉቲታነ ሔውኪኖ እንኮ ነተንገሎነ ያላ ደረጃ ዲኖ። ኣዴታትና ወይ ኣሕዋትና ኩለና ብሓባር ዘይኤርትራዊ ባህሊ ስለ ዝኾነ እዚ ዝግበር ዘሎ ኩነታት ካብ ግዜ ናብ ግዜ ከዓ እናኸበደን እናኸፍአን ዝኸይድ ዘሎ ኩላህና ተሓባቢርና ደው ክነብሎ ኣምላኽ ምሳና ይኹን። መበገሲና ዓላማ ከዓ ወለንታውያን ደለይቲ ዕርቂ ኤርትራውያን ኣብ እስራኤል ክኸውን ከሎ። ይምጋ ዓብደላ ኣሕመድ እስማዒል ይቆድዕን። ካፋ ናኑ ተለካ ንከተናለም ሸባብ እንኮ ተለተነያ እንኮ ማዕናው ኤረትርያይቲ የግደፉ መስሙሕ መክም ሰበታ እንኮ እስራኤል ለተነ። ናይ ነንሕድሕድካ ደም ምፍሳስ ደው ንኽብል ድብል ተበግሶ ኮይኑ ናይ ኩሎም ምትሕብባር ከዓ የድልየና ማለት እዩ። ንሕና ኣቦታት መራሕቲ ሃይማኖት ከምኡውን ኣዴታት ጸጊምዎን ዘሎ ሽግር ገጢምዎን ዘሎ ኣዴታት ከዓ ነዚ ከዓ ኣብ ጎንና ደው ኢለን ነዚ ሽግር ንምፍታሕ ክተሓባበራና፣ ንሳቶም ከዓ እቶም ብክልተ ወገን ዘለዉ ከዓ ምሳና ኮይኖም ተዛትዮም ነቲ ሽግር ብኸመይ ንፈትሖ ክሕግዙና ተስፋ ንገብር። ኣምላኽ ሓግዘና። ሰናዩ። ዝኾነ ይኹን ኤርትራዊ ከዓ ኣብ ናይዚ ከምዚ ዓይነት ናይ ምቅትታል ይኹን ደም ምፍሳስ ኣንደልዮ ኢና። ስለምንታይ ተጀሚሩ ንፈልጥ ኢና። ምኽንያቱ ወያነ በቲ ዝወላዓቶ ሓዊ ስለ ዝተሓሰየት፣ ወያነ በቲ ዝወላዓቶ ሓዊ ስለ ዝተለብለበት፣ ሻዕብያ ገይርዎ እንዳተባሃለ፣ ሻዕብያ ደይገበሮ ወይ ኤርትራ ደይገበረቶ ሻዕብያ ከምዚ ገይርና እንዳተባሃለ ንህዝቢ ትግራይ ነቶም ኣብኡ ዘለዉ ተጋሩ ከም ኤርትራውያን ተመሲሎም ኣብ ከምዚ ዓይነት ሓደጋ ከውድቕዎ ንኤርትራዊ እዮም እቲ ነገር ጀሚሮሞ። ብፍላጥ ይኹን ብዘይፍላጥ ከዓ ኤርትራውያን ነቲ ነገር ተሓዊሶሞ። ሓደ ክልተ ከዓ ኣብ ማዕረ ምቅትታል ተባፂሑ ማለት እዩ። ነዚ ትገብርዎ ዘለኹም ናይ ሰላም፣ ነዚ ትገብርዎ ዘለኹም ናይ ዕርቂ ብጣዕሚ ድሕጉስ እዩ። ብደቂቕ ግን ክትርእይዎ፣ ብደቂቕ ክትምርምርዎ፣ ንቐጻሊ ከዓ ከመይ ጌርኩም ብቐጻሊ ኣኼባ እንዳገበርኩም ከመይ ጌርኩም ስራሕኩም ትሰርሑ ኢና ክንላቦ ንፈቱ። ክትዕርይዎ፣ ነቲ ነገራት እውን መፍትሒ ክትረኽቡሉ ማለት እዩ ብሕፅር ዝበለ። ስለዚ ብጣዕሚ ከነመስግን ንደሊ ነቶም ነዚ ጉዳይ እዚ ተረዲእኩም ትዋስእሉ ዘለኹም ማለት እዩ። ካልእ ናይ ኣብ ኤርትራ ዝስራሕ ዘሎ ፊልሚ ወይ ድማ ሓንቲ ፊልሚ ብተኸታታሊ ትስራሕ ዘላ ፊልሚ እያ። ንባህልን ክብርን እዚ ትዛረብሉ ዘለኹም ቋንቋን ትረግጽዎ ዘለኹም ቅዱስ መሬት ክፋል እዛ ሃገርን ዘይውክል ጽዩፍ፣ ብዕሉግ፣ ድፍረት ዝተሓወሶ ኣነዋሪ ስራሓትኩም ኣብቲ ብጽጋብ ዝተሰርነቐን ብትዕቢት ዝተወጠረን ጓሓፍ ኣተሓሳስባኹም ደርብይዎ። ከመይ ገንዘብ ነእቱ፣ ብኸመይ ብዝሒ ተዓዘብቲ ንረክብ ዝብል እምበር፣ እንታይ ዓይነት መልእኽቲ ተሕልፉ ከም ዘለኹም ዘይርድኣኩምን ሓላፍነት ዘይስከሙን እንተኾንኩም፣ እዚ ህዝቢ ኣብ ርእሲኹም ከም ዘሎ ክትፈልጡ ይግባእ። ኣታ ንስኻ ድማ ሓንሳብ ብነጸላ ሓንሳብ ብጽላል ናይ ገይ ኣተሓሳስባ ከእትውልና ደልዮም ኢልካ ንግሆን ምሸትን ምኒን ካብ ምባል፣ ነቶም ኣብ ማእከል ዓዲ ኮይኖም ቋንቋና ዝልሳኖም፣ ባህልና ዝምስሎም፣ ኣብ እንታይነትናን ምስልናን ተሓቢኦም ንብዕሉግ ስራሓቶም ጥበብ ኣምሲሎም ጎሮሮና ሓኒቖም ከም ዕጉና ዝሓስቡ ዘለዉ ክትኩንን ይግባእ። እቲ ምንታይ ንሱ ስለ ዝቕድም። ጓልጓሎ እዮም ዝመስሉ፣ ግን ምናልባት እንታይ እዮም ውሽጦም ንፈልጦ ነገር የብልናን። ግን እቲ ፊልምታት ዝሰርሕዎ ከም በዓል ዝሓደ ክልተ ማለት እዩ፣ ብጣዕሚ እዩ ደጉሄካ፣ ብጣዕሚ እዩ ደሕዝነካ። ምክንያቱ እዚ መልእኽቲ እዚ ብሓፂሩ ነቲ ሚኒስትሪ ዜና ዘይኮነ ሚኒስትሪ ባህላዊ ጉዳያት እንዲ፣ ከምዚ ዓይነት ስራሓት እንዳሰርሑ ኣብ ኤርትራ እንድሕር ስቕ ኢሉ ዝሪኦም እንተ ደኣ ኮይኑ እሱ እውን ክምርመር እዩ ዘለዎ ብሓፂሩ። ስለዚ ከምዚ ዓይነት ብኩል ዝኾነ ፊልምታት ክሰርሕ ወይ ከምዚ ዓይነት ብኩል ዝኾነ ኣብ ሜድያታት ኣምፂኻ ተዋስኦታት ከተስርሓሉ ምፍታን ሓደ ካብቲ ካብ ባህልና ወፂና ከይድና ኣለና ማለት እዩ። ኣብዚ ንሪኦ ወይ ኣብዚ ንነብረሉ ዘለና ዓዲ ከም ኖርማል እዩ ዝውሰድ። መዓስ እዩ ጀሚሩ? ኣብ ግዜ ኦባማ እዩ ጀሚሩ። ምናልባት ክሓርቕ እንድሕር ጀሚረ ገለ ይተሓዙለይ፣ ካብቲ ድፍንፉኖ ነገር እዩ። ምክንያቱ እዞም ሰባት እዚኦም ብፍላይ ኣብ ዝነብረሉ ዓዲ፣ ኣብ ኣሜሪካ ዝነብረሉ ዓዲ ዘለና፣ እቶም ፓወር ዘለዎም ዝበሃሉ ሰባት እዮም። ነዚኦም ቁልሕ ኢሉ ዝሪኦም ሰብ የለን። ብዛዕባ እዚኦም ዝተዛረበ ሰብ ከዓ፣ ናይዞም ማዕረሳት እየ ዝዛረብ ዘለኹ። ብዛዕባ እዚኦም ዝተዛረበ ሰብ ከዓ ከቢድ ዝኾነ ኣብ ናይ ሕጊ መቕፃዕቲ ኣለዎ። ዝኾነ ሰብ ፓወር ኣለዎም። እንታይ ዓይነት ፓወር እዩ ዘለዎም እንተ ኢልካ ከዓ ናይ ሰይጣን ፓወር እዩ ዘለዎም። ከም ድላዮም እዮም ዝገብሩ። ካበይ እዮም በቂሎም? ኣነ ብጣዕሚ እዩ ዝገርመኒ። ዋላ እቲ ምስሎም ክትሪኦም ከለኻ ዋላ ተግባሮም ብምሉኡ ናይ ሰይጣን እዩ። እዚ ባህሊ እዚ ኖርማል ኮይኑ ኣብ ኣሜሪካ። እዚ ንኣሜሪካውያን እንታይ እዩ ካብ ኣምላኽ ዝፈልዮም እንተ ኢልካ ሓደ ካብቲ ቀንዲ እዚ ተግባራት እዚ እዩ። እሶም ከም your own right ዋላ ናትካ መሰል ገለ ኢሎም እዮም ዝገልፅዎ፣ ግን ናይ ብሓቂ ምስ ኣምላኽካ ዝፈላለየካ ነገር እዩ። ንኣሜሪካ መወዳእትኡ እንታይ መቕፃዕቲ ክመፅእ እዩ ካብ ኣምላኽ ገለ ርዱእ ነገር እዩ። ምክንያቱ እዚ ጉዳይ እዚ ኣብ ታሪኻዊ ናይ ደቂ ሰባት ክትሪኦ ከለኻ እውን ኣምላኽ ኣብ ግዜ ሳዶምን ጎሞራ በል ዋላ ኣብ ኣምላኽ ኣብ ግዜ ኖሃ ፅቡቅ ገይሩ ደምሲስዎም እዩ። ኣብ ግዜ ኖሃ ስለምንታይ እዩ ደምሲሱ ኣምላኽ ንከምዚ ዓይነት ንደቂ ሰባት ተዳኢልካ ወይ ቀፂዕዎም ተዳኢልካ ወይ ሓፂብዎም ኣልይዎም ካብዚ መሬት ተዳኢልካ? ምክንያቱ ኣብ ግዜ ኖሃ ምስ መላእኽቲ ከይተረፉ ናይ ስጋዊ ርክብ ዝፍፅሙ ዝነበሩ ህዝቢ እዮም ነይሮም። ናይ ሰይጣን ስራሕ ዝሰርሑ ዝነበሩ ህዝቢ እዮም ነይሮም። እዞም ህዝቢ እዚኦም ኣብ ግዜ ሳዶሜን ጎሞራ ኣብ ዝነበረሉ እውን ናይ ዓመፅ ዝተሓወሶ እውን እዩ ነይሩ። ኣምላኽ በዚ ዝኣክል ተቆጢዑ ንብምሉኡ ደቂ ሰባት ሓኺኹ ሰቦምን እንስሳታቶምን ሊቪንግ ቲንግ ዝበሃል ብምሉኦም ዘተንፍሱ ካብ መሬት ሓኺኹ ኣልይዎም እዩ። ስለምንታይ እዩ እዚ ገጅፍ ነገር ኣብ ቅድሚ ኣምላኽ ተዳኢልካ ከዓ ሓደን ቀንድን እንታይ እዩ? እዚ ጉዳይ እዚ ብሰይጣን ዝስራሕ ምዃኑ ደካትዕ ነገር እውን ኣይኮነን። ምክንያቱ ንደቂ ሰባት ዘርኦም ጠጠው ከብል ተባሂሉ ሰይጣን ዝሰርሓሉ ነገር እዩ። ዘርኢ ደቂ ሰባት ጠጠው ኣቢሎም ማለት ከዓ ነቲ ኣምላኽ ዝበሎ ቃል ንኸፍርሱ ዝሰርሕሉ ነገራት እዩ። እሱ ከዓ ካብ ቃለይ ዝሓልፍ ምድርን ሰማይን ክሓልፍ ይቐልል ዝበሎ ነዚኣ ንምፍራስ ሰይጣን ዝሰርሓላ ነገር እያ። ዘርኢ ደቂ ሰባት ካብ መሬት ጠጠው ከብሎ እዩ ዝደሊ። ኣብዚ ግዜ እዚ ልዕሊ እቲ ናይ እዞም ለዋጤን ክብሎም ወይ ናይዞም ማዕረሳት ኪኑ እዩ ከይዱ ዘሎ። ባይ ዘ ወይ ንዘርኢ ደቂ ሰባት ጠጠው ምባል ማዕረ ኣብ ላቦራቶሪ ከይድካ ቆልዓ ትገዝኣሉ፣ ኣብ ላቦራቶሪ ከይድካ ቆልዓ መሪፅካ ትጠንሰሉ፣ ካልእ ካልእ ደቂ ኣንስትዮ ፕላስቲክ ሰብ ዝመስላ እንዳገዛእካ እውን ክትጥቀመለን ገለ ዓይነት እዩ እቲ ተበፂሑ ዘሎ ቴክኖሎጂ። እዚ ቴክኖሎጂ እዚ ኣዝዩ ሓደገኛ ቴክኖሎጂ እዩ። እዞም በዚ ዝውለዱ ቆልዑት ከዓ መንፈስ ወይ ስፒሪት ናይ ደቂ ሰባት ወይ ናይ ኣምላኽ ኣለዎም ድዩ ተራእዩልና ፍፁም የብሎምን። ስለዚ ናበይ ገፅና ዳ ኢና ንዝብል ነገር ናይ ብሓቂ ሰይጣን ኣብዚ እዋን እዚ ንደቂ ሰባት መንፈሶም ወኒኑ ናቶም ሰብኣውነት ወሲዱ መንጢሉ ከም ድላዩ ዝገብረሉ ዘሎ ዘበን ኢና በፂሕና ዘለና። ወዲ ሰብ ተጨኻኺኑ ንሓድሕዱ ዓይኒ ንዓይኒ ዘይረኣየሉ ኩነታት ኢና በፂሕና ዘለና። ስለዚ እንታይ ክብለኩም ኢለ፣ እዚ በዚ ጉዳይ እዚ ዝመፅእ ብፍላይ መቕፃዕቲ ካብ ኣምላኽ ፍልይ ዝበለ እዩ ትኸውን። ሶ ናብ ምንታይ እየ ክምለስ ደልየ ዘለኹ? ኣብ ሃገርና ከምዚ ዓይነት ከነፍቅድ እንተ ደኣ ጀሚርና እሞ ብፍላጥ ብደይፍላጥ ደሓን ዝመስል ወይ ጥዑም ዝመስል ፊልምታት ወይ መስሓቕ ዝመስል ፊልምታት እንዳምሰልና እንድሕር ናብ ሃገርና ነእትዎ ኣለና፣ ደን ከይተረዳኣና ነቲ ነገራት ዕድል ንህቦ ኣለና ማለት እዩ። እንድሕር ኣብ ከምኡ እንተ ደኣ በፂሕና ኸ ንዛረብ ሕጂ። እንድሕር ኣብ ከምኡ እንድሕር ክንከይድ ጀሚርና ናትና ወለዲ፣ ናትና ኣቦሓጎታት ወይ ናትና ወለዶታት ነዚ ድዮም ተቓሊሶም? ቃልሲ ኤርትራ ብመሰረቱ ንናጽነት ኤርትራ ጥራሕ ዘይኮነሲ ንባህልታት ኤርትራ፣ ንክብርታት ኤርትራ እንተ ደኣ ነይሩ፣ ስለምንታይ ኢና ደኣ ንሕና ሕጂ ናይ ምዕራባውያን እንዳረኣና ድዩ ዋላ ናይ ገለ እንዳረኣና ጥዑም መሲልና ጨጉርና እንዳተቆነና ድዩ ዋላ ናይ ደቂ ኣንስትዮ ምስልታት ሒዝና ክንከይድ ንድለ ዘሎ? ካበይ ዝመፀ እዩ ኸዚ እንተ ደኣ ኢልካ ናይ ብሓቂ ካብ ዘበን ኣምፆ እዩ። ኣብ ሃገርና ክህሉ ዘይግብኦ ኢለ ዝካትዓሉ ነገር እውን እዩ። ምክንያቱ ከምቲ ዝበልኩኹም መቕፃዕቱ ናይዚ ሰራም መቕፃዕቲ እዩ። እሞ ድማ ኣብዛ ናይ ጸሎት ዝኾነት ሃገርና፣ ኣብዛ ናይ እምነት ዝኾነት ሃገርና፣ እስላማይን ክስታናይን ተኸባቢሩ ዝነብረላ ሃገርና፣ እሞ ድማ ባህሊ ዘለዎ ህዝብና፣ ክብርታቱ ዝፈልጥ ህዝብና፣ ሎሚ ሓደ ክልተ በዚ ወለዶ መፂኦም ብፍላጥ ይኹን ብዘይፍላጥ ብዝገበርዎ ንሕና ፅባሕ ንግሆ ምስ ኣምላኽና ተፋናቲትና ኣብ ካልእ ሽግር ክንወድቕ ብጣዕሚ ዘሕዝን ነገር እዩ። ስለዚ እዝን ከምዝን ወዲ ከምዝን ኣብ ሙሉእ ዓለም ኣስፋሕፊሑ ዘሎ ነገር ንሕና ኣብ ሃገርና ዋላ ኣብ ዓለም ኣስፋሕፋሕ ኣይኮነ፣ ዋላ ኣብ በዓል ማርስ ተፍቀዱሎም ንሕና ኣብ ሃገርና ከምኡ ከነፍቅድ ኣይግባኣናን እዩ ብዝኾነ ይኹን መንገዲ። ሶ እንታይ ክብል ደልየ፣ መንግስቲ ኤርትራ ስቕ ኢሉ ይሪኦ ማለት ኣይኮነን። መንግስቲ ኤርትራ ብዓብዩ ስቕ ኢሉ ይሪኦ ማለት ኣይኮነን። ከም ኣካል ናይዚ እውን መንግስቲ ኤርትራ ንብዙሓት ስጉምቲ ወሲድሎም እዩ። ስጉምቲ ወሲድሎም እዩ። ነዚ ጉዳይ እዚ ንምዕራይ እውን ብዙሕ ፈቲኑ እዩ። እገብር እውን ኣሎ። ስኢሉ ዝሪኦ ነገር እውን ኣይኮነን። ግን ምናልባት ኣብ ከምዚኦም ዓይነት ሰባት ዝኾነ ይኹን ስጉምቲ ክውሰድ ከሎ ካልእ ፅባሕ ሃለውለው ከይመፅእ ካብ ሕጂ ንከምዚኦም ዓይነት ዘርኢ ዘለዎም ስድራ ይኹኑ፣ ምክንያቱ ኣምሹር ናይዚኦም ስድራ ኣለዉ፣ ዋላ ናቶም ቤተሰብ ኣለዉ፣ ኣዝማድ ኣለዉ። ፅባሕ ንግሆ ከምዚ ኮይኖም ኢልካ ምዝራብ ኣየድልን እዩ፣ ከድሊ እውን የብሉን። ግን ነዚ ጉዳይ እዚ ብኣግኡ ሳዕቤን ናይዚ ተረዲእና ክንጎትኦ፣ ሳዕቤን ናይዚ ተረዲእና እውን ብዘይ ሸለልትነት ክንሓልፎ እዩ ኣነ ሎማዓንቲ መልእኽተይ ከሕልፍ ደልየ ዘለኹ። ካብዚ ዝኸፍእ ነገር የለን። ኣነ ከም ባህሊ እየ ዝብለኩም ዘለኹ፣ ከም ሰብ ወይ ከም መትከል ነዚ ጉዳይ እዚ ሽሙ እውን ከልዕሎ ዘይደሊ ነገር እዩ። ካብቲ ድፉንፉኖ ነገር እዩ። ኣብ ሓደ ክልተ ፊልምታት ተራእዩ ነይሩ እዩ ቅድሚ ሕጂ። መስሓቕ እዩ ኢሎም እዮም ገለ ደምፅዎ መስለኒ፣ ግን መስሓቕ ኣይኮነን። መስሓቕ እውን ክኸውን ኣይክእልን እዩ። ስለምንታይ ደኣ ዝመፅእ ዘሎ? ንረብሓ እንተኾይኑ ካልእ ሕቶ እዩ። ንረብሓ ኢሎም እንድሕር ከምኡ ዓይነታት ፊልምታት ወይ ንክረኣየሎም ኢሎም ዝገብሩ እንተ ደኣ ሃልዮም ነዚ ክርኢ ዝደሊ ኤርትራዊ የለን። ስለዚ ንሕና ነቲ ንዓና ዝመስል ባህልን ክብርታትን ደፍርስ ወይ ድማ ብሓደ ክልተ ከምዚኦም ዓይነት ሰባት መፂኦም ከም ድላዮም ክገብሩ ከነፍቅድ የብልናን። ካባይ ጀሚርካ ዝኾነ ይኹን ሰብ ከፍቅድ የብሉን። ስለዚ ብኣግኡ ክእረሙ፣ ብኣግኡ ክእለዩ፣ ነዚ ፊልምታት እዚ እውን ዝኾነ ይኹን ኤርትራዊ ኣብቲ ዝርከቦ ቻነል ኮይዱ ብሎክ ክገብሮም ወይ ሕማቕ ክስታይ ክፅሕፍ ፅቡቕ እዩ። እቲ ቻነላት ግን ብዓቢኡ ካብ ኤርትራ ክወፅእ ከሎ ምናልባት ምስቶም ኣብ ኤርትራ ዘለዉ ወይ ምስቶም ፕሮሞተራት ተዛሪብካ ነቲ ቪድዮታት ጠጠው ክብል ክእገድ ፅቡቕ እዩ በሃላይ ኣነ ብወገነይ። ሶ እዚኣ እየ ክብለኩም መፅየ። ኣብ ካልእ መደብ ስጋብ ንራኸብ ደሓን ቀንዩ። ከምዚኣ እያ ዘላ ለብዘበን። Thank you። ብሩኽ መዓልቲ። ማነው ስሙ? ኢሳያስ አፈወርቂ። 21 መድፍ ያስተኮሰ ጀግና፣ 21 መድፍ። ክብር ደግሞ ይኸውላችሁ፣ ክብር አለው። ቻይና ብቻ አይደለም፣ አረብ ሊግ ውስጥ አለበት ኢሳያስ አፈወርቂ። እናንተ ፈሳሞች፣ ጀግናውን ተመልከቱ፣ ሞገሱ፣ ቁመቱን ተመልከቱ። ረጅም፣ ይሄ ረጅም አረማመዱ ምናምን፣ እንግሊዘኛ አወራሩ መሪ ነው። ይኸውላችሁ፣ 30 ዓመት፣ 30 ዓመት ለፍርፋሮ፣ ለነቀዘ ስንዴ ህዝቤን አሳልፌ አልሰጥም። ለነቀዘ ስንዴ ወደቤን አሳልፌ፣ ቀይ ባህርን አሳልፌ አልሰጥም ብሎ ዛሬ በክብር እንግዳነት አለው ስሙ ኢሳያስ አፈወርቂ።